ሰላም ክቡራት ተኸታተልቲ ቻናልና፣ ናይ ሎማዓንቲ ፊልምና ናብ ስክሪን ካብ ዝቐረቡ ብጣዕሚ መደንገጽትን መሰቀቕትን ሓቀኛ ዛንታታት እዩ። ብፍርሓት ዝተዓመመ፣ ብባህሊ ዝተቐበረን ብግዜ ዝተረስዐን ብጣዕሚ ከቢድ ታሪኽ። ኣብ ገለ ክፋላት ሃገር ኢራን ብዘይፍትሓዊ መንገዲ ዝተቐተለት ሳራ ታሪኻ እንሰምዐሉ ዕለት ኣኺሉ ኣሎ። ክሳብ መወዳእታ ሰናይ ጻንሒት ይኹነልኩም። ፊልምና ዝጅምር ዛራ ዝተባህለት ሰበይቲ ኣብ ሓደ ሩባ ሑጻ ዝደፈኖ መዕጽምቲ ትረክብ እሞ ሓጺባ ብስነ ስርዓት እናቐበረቶም እናርአየና እዩ። ብዙሕ ከይጸናሕና እውን ደጊሙ እቲ ምስሊ ይቕየር እሞ ፈረንሳያዊ ጋዜጠኛ ዝኾነ ፍሬድ ንፋለጦ። ግን እናተጓዓዘ እንከሎ መኪንኦም መንከው ትበላሾ እሞ ካሊእ ኣውቶቡስ እናጎተተት ካፓያና ትበሃል ቁሸት ክትዕረ ይወስደሉ። ዛራ እታ እናተጎተተት ዝመጸት መልክዓ ፍልይ ዝበለት መኪናን እዚ ቀይሕ ወድን ትሪኦ እሞ ብዙሕ ምጭንናቕ ትጅምር። ናብታ መኪንኡ ትዕረየሉ ነበረ ቦታ ስዒባቶ ትኸይድ እሞ ክትቀርቦ ትሙክር። ምስ ረኣየቶ ብዛዕባ እታ ቁሸት ዘሎ ከቢድ ምስጢርን ሕማቓት ሰባትን ክተጠንቅቖ ትቐርቦ። ግን ኣመሓዳሪ እታ ቁሸትን ሓደ ሓያል በዓል ስልጣንን ኣብ መንጎ መጺኦም የቋርጽዋ እሞ ገዲፋቶ ትኸይድ። ንፍሬድ እውን ዕብድቲ ሰበይቲ ምዃናን ቃላታ ምንም ትርጉም ከም ዘይብሉን ይነግርዎ። ዛራ ግን ተስፋ ኣይቆረጸትን። ናብ ዝኸዶ ቦታ ብርሕቐት እናተኸታተለቶ ትጸንሕ። ኣብ ሓደ ቦታ ከዕርፍ ኮፍ ኢሉ ሻሂ እናሰተየ እንከሎ ዛራ ብድሕሪቱ ቀስ ኢላ ትመጽእ እሞ ዋላ ሓንቲ ቃል ከይተዛረበት ጥቕላል ወረቐት ትድርበየሉ። ኣብታ ወረቐት ገዛ ኣበይ ምዃኑን ክራኸብሉ ዝኽእሉ ቦታ እትጥቁምን እያ ነይራ። ፍሬድ ግን ምንም ኣይተገደሰን። ከዛርባ ኮነ ክረኽባ እውን ኣይደለየን። ግን ዛራ ኣየዕረፈትን። ብተደጋጋሚ እናተኸታተለት ትሓቶ ስለ ዝነበረት ተረቢሹ እንታይ እያ ደልያኒ ኢሉ ተጨኒቑ ንኽረኽባ በቲ ዝሃበቶ ኣቕጣጫ ተጓዒዙ ንገዛኣ ይኸይድ። ኣብ ገዝኣ በጺሑ እንታይ ከም ዝደለየቶን ንምንታይ ክትከታተሎ ከም ዝወዓለትን ይሓታ። ዛራ እውን ዝነግረካ ታሪኽ ኣለኒ፣ ሪከርድ መግበሪኻ ወልዖ እሞ ኮፍ ኢልካ ስምዓኒ ኢላ ትሓቶ። ኣብዛ ቁሸት ዘለዉ ሰባት መብዛሕትኦም ብጣዕሚ እዮም ጨካናት። ታሪኾም እውን ዓለም ሙሉእ ክፈልጦ ይደሊ ኢላ ዘረባኣ ትጅምር። ዛራ እትነግሮ ዘላ ታሪኽ እውን ብምስሊ ንድሕሪት ተመሊስና ንምርኣይ ዕድል ንረክብ። ሳራ ማለት ክልተ ወዳትን ኣጓላትን ደቃ ዘለውዋ ጓል ሓፍታ ንዛራ እያ። ሰብኣያ ዓሊ ብጣዕሚ ጨካንን ርጉምን ሰብ እዩ። ብተደጋጋሚ ይወቕዓን ይቕጥቅጣን ዋላ ይንበር፣ ሳራ ግን ናይ በዓልቲ ገዛ ግቡኣ ብስነ ስርዓትን ብዘይምምራርን እያ ትውድእ ነይራ። ዓሊ ግን ከምቲ ንሳ ትገብረላ ናይ በዓል ገዛ ግቡኡ ኣይተዋጽእን። ምኽንያቱ ኣብ ጥቕኦም ኣብ ትርከብ ቁሸት ምስ ጓል 15 ዓመት ቆልዓ ርክብ ጀሚሩ እኒሀ። ነታ ንእሽተይ ቆልዓ ንኽምርዖ ግን ንሳራ ክፋትሓ እኒሀዎ። ግን ሳራ ንኽትፋታሕ ፍቓደኛ እንድሕር ኮይና ኩላቶም ደቃ ክትሕዞም ኣይትክእልን። ዓሊ እውን ሒዝዎም ናብቲ ሓድሽ ሓዳሩ ይኸይድ። ዓሊ ዝሓስበሎ ኩላቶም ደቁን ሓዳሽ ሰበይቱን ሒዙ ናብ ከተማ ክኸይድ እሞ ሓድሽ ህይወት ክጅምር እዩ። ንሳራ ግን መጻኢኣ ኣብ ዘይትፈልጠሉ ቁሸት ገዲፍዋ ክኸይድ። ሳራ ንዓሊ ክትፋታሕ ፍቓደኛ ከም ዘይኮነት ክትነግሮ እንከላ፣ ነቲ ከንቲባ ናይታ ቁሸት ከማኽሮ ይኸይድ። እቲ ከንቲባ መጀመርያ ምንም ፍቓደኛ ኣይነበረን፣ ግን ዓሊ ሕሉፍካ ኣጋሊጸ ኣብ መንጎ እዞም ህዝብና ከዋርደካ ኢሉ ምስ ኣፈራርሖ፣ ንዓሊ ክሕግዝ ፍቓደኛ ይኸውን። ኣብቲ ዝቕጽል መዓልቲ እቲ ከንቲባ ናብ ናይ ሳራ ገዛ ይመጽእ እሞ ረኺቡ እቲ ፍትሕ ብቐሊሉ ንኽትቅበል ከእምና ብዙሕ ይጽዕር። እንድሕር ደሊኺ እተን ክልተ ጓላት ምሳኺ ክጸንሓ እየን። ዓሊ እውን ክፋትሐኪ እንከሎ ገዛን ንእሽተይ መሬትን ንኽልቲኤን ደቅኺ መዕበዪ ዝኸውን ዝተወሰነ ቅርሽን ክህበኪ ኢሉ ይነግራ። ሳራ ግን ፍቓደኛ ኣይነበረትን። እቱ ንሱ ክህበኪ እየ ዝብላ ኣሎ ንእሽተይ መሬትን ቅርሽን ደቃ ንምዕባይ እኹል ኣይክኸውንን። ኣብዛ ነጥቢ እዚኣ ግን እቲ ከንቲባ ንሳራ ከእምን ጥራይ ከም ዘይመጸ ግልጺ ይኾነልና። ምኽንያቱ ምስ ዓሊ ክትፋታሕ እንከላ ናቱ ውሽማ ክትከውን ከም ትኽእል ቀስ ኢሉ እናተዛረባ ንሰምዖ። ኣብቲ ሰዓት ሳራ ዝሕግዛ ኮነ ዝከላኸለላ ሰብ ከም ዘይነበረ ምስ ፈለጠ፣ ካሊእ መማረጺ ከም ዘይብላ ኩርዕ ኢሉን ተኣማሚኑን ይነግራ። ዛራ ብመስኮት ኮይና እቲ ዘረባ እናሰምዐት ስለ ዝጸንሐት ዓቕላ ወዲኣ ተናዲዳ ናብቲ ውሽጢ ገዛ ትኣቱ እሞ ነቲ ከንቲባ ካባኻ ዘይጽበዮ ዘረባ ተዛሪብካ ኢላ እናጸረፈት ተዋርዶ። እቲ ከንቲባ እውን ብጸርፋ ተዳሂሉን ሓፊሩን ናይ ክልቲኤን ህይወት ገሃነም ከም ዝገብሮ እናመሓለ ካብቲ ገዛ ይወጽእ። ደሓር ዛራ ንሳራ ዓሊ ክምርዓያ ዝሓስብ ዘሎ ንእሽተይ ጓል 15 ቆልዓ ኣቦኣ ሞት ፍርዲ ዝተፈረዶ ኣብ ቤት ማእሰርቲ ዝርከብ ሰብኣይ ምዃኑ ትነግራ። ዓሊ ኣብቲ እስር ቤት ሓላይ ኮይኑ ስለ ዝሰርሕ ጓሉ ንኽምርዓያ እንድሕር ደኣ ፈቒድሉ ካብ እስር ቤት ከም ዘውጽኦ ነጊርዎ እዩ እዚ ኩሉ ዝገብር ዘሎ። በቲ ወገን ዓሊ ንሳራ ከም ወትሩ ምቕጥቃጥን ምጽራፉን ይቕጽል። ብቐለልትን ዘይረብሑን ነገራት ዓው ኢሉ እናማረረ ንደቃ እውን ኣንጻራ እናልዓለ ክትቀትሎም ከም ትደልን ብጣዕሚ ከም ትጸልኦምን የእምኖም። ሳራ ዓቕሊ ወዲኣ ነብሳ ምክልኻል ክትጅምር እንከላ ግን ዓሊ ብዘይ ምቁራጽ ይቐጥቅጣ። እቲ ኩነታት ልዕሊ መጠና ኮይኑዋ ክትቋቋሞ ስለ ዘይከኣለት እውን ክልተ ደቃ ሒዛ ናብ ናይ ዛራ ገዛ ትኸይድ። ዛራ ግን እዚ ናይ ሳራ ተግባር ንዓሊ ዝበለጸ ከም ዘናድዶ ጠንቂቓ ቀልጢፋ ንገዛኣ ክትምለስ ትመኽራ። እናተዛረባ እንከለዋ ግን ናይታ ጣብየአን መካኒክ ዝኾነ ሃሻም ሰበይቱ ከም ዝሓመመትን ብጣዕሚ ከም ዝተጨነቐን ነጊሩ ንኽሕግዝኦ ይጽውዐን። ዛራ ፍቓደኛ ኮይና ክትሕግዞ እናጎየየት ንገዝኡ ትኸይድ እሞ ሰበይቱ ሞይታ ከም ዝጸንሐት ክትርኢ እንከላ ብጣዕሚ ትሓዝን። ሃሻም እዚ ክፈልጥ እንከሎ ልቡ ይስበር። ጥዕና ዘይብሉ ወዱ ብዘይ ሓጋዚ ክንከባኸብ በይኑ ተሪፉ። ንናይ ሃሻም ኩነታት ብጣዕሚ ዝተጨነቑ ናይታ ጣብያ ዓበይቲ እውን ንሳራ ኣብቲ ገዛ ንኽትሕግዞ ይጽውዕዋ። ንሳ ምግቢ ክትሰርሐሉን ገዛ ክተጽርየሉን ነቱ ዝሓመመ ወዱ ንኽንከባኸብ ክትሕግዞን ብመጠኑ እውን ዝተወሰነ ቅርሺ ንኽኽፈላ። ሳራ ንደቃን ባዕላን ካብ ሰብኣያ ከይተጸበየት እተመሓድረሉ ዕድል ኮይኑ ስለ ዝተረኣያ ፍቓደኛ ትኸውን። ግን ኣይፈለጠትን እምበር ዓሊ ዘውቅዖ ደሓር ዝቐትላ ከቢድ ስሚ እዩ። ዓሊ ዝሓስቦ ኣሎ፣ ሳራ ናብ ናይ ሃሻም ገዛ ክተጽርየሉን ምግቢ ክትሰርሐሉን ክትመላለስ እንከላ ውሽማ ጌራ ከም ዝሓዘቶ ነጊሩ ብሓሶት ክውንጅላ። ግን ከምኡ ጌሩ ክፋትሓ ጥራይ ዘይኮነስ ከቕትላ እውን እዩ። ምኽንያቱ ኣብታ ዓዲ ካብ ሰብኣያ ሓሊፋ ምስ ካሊእ ሰብኣይ ዝተረኣየት ሰበይቲ ብሕጎም ክሳብ እትመውት እዩ ብእምኒ ተቐጥቂጣ ትቐተል። እዚ ሓሳብ ንዓሊ ብጣዕሚ እዩ መዋጽእ ነይሩ። ምኽንያቱ ንዓኣ ዝኾነ ነገር ንምኽፋል ከይተገደደ ምስታ ንእሽተይ ቆልዓ ክምርዖ ዕድል ክረክብ እዩ። እቲ ከንቲባ እቲ ሓሳብ ምንም ኣይፈተዮን። ግን ድማ ዓሊ ብተደጋጋሚ የፈራርሖ ስለ ዝነበረ ዝበሎ ዘይምስማዕ መማረጺ ኣይነበሮን። ግዜ ብዝኸደ ቁጽሪ እውን ዓልን እቲ ከንቲባን ዝነዝሕዎ ኣለዉ ሓሶት ቀስ ብቐስ ምስፍሕፋሕ ይጅምር። ኩሉ ሰብ እውን ሳራ ምስ ሃሻም ርክብ ከም ዝጀመረት ምሕማይ ይጅምራ። ዛራ እቲ ወረ ብዕርኽታ ኣቢሉ ይመጻ እሞ እታ ጣብያ ምልእቲ ንሳራን ሃሻምን ከም ጥፋእተኛታት ከም ትቖጽሮምላ ትፈልጥ። ዓሊ ኣብታ ጣብያ ምስ ዝርከብ ዝሓየለ ጠበቓ ንሳራ ይኸሳ። እቲ ዳኛ እውን ንዓሊ ክሱ ንኽቕበሎ ክልተ ምስክር ከም ዘድልዮ ይነግሮ። ዓሊ እውን እንከይተጨነቐ ናብ ሃሻም ይኸይድ እሞ ንሳራ ብሓሶት ንኽውንጅላ ይነግሮ። ሃሻም ብጣዕሚ ለዋህን ምስኪንን ሰብ እዩ ነይሩ። ኣብዚ ሕማቕ ሽርሒ ኢድ ክህልዮ እውን ኣይደለየን። ግን ዓሊ ነቲ ዝሓመመ ወዱ ከም ዝጎድኦን ከም ዝቐትሎን ምስ ኣፈራርሖ ንኽዛረብ ፍቓደኛ ይኸውን። ግን ኣብዚ ሰዓት እዚ ሃሻም ዝዛረቦ ዘረባ ክንደየናይ ዝኣክል ደም ምፍሳስ ከም ዘምጽእ ምንም ግምት ኣይነበሮን። እቲ ዝቕጽል መዓልቲ ዓሊ ኩሎቶም ሓሶት ምስክራቱን ናይ ሓሶት ታሪኹን ምስ ኣዳለየ ንሳራ እናቐጥቀጠ ካብ ገዛ እናጎተተን ኣብ ቅድሚ ኩሎም ሰባት ይወቕዓ። ዛራ ኣብ መንጎ ትኣቱ እሞ ንሳራ ኣድሒና ሒዛታ ንገዛኣ ትኸይድ። ናይታ ቁሸት ሽማግለታት ምስቶም ዳኛታት ኮይኖም ናብ ናይ ሃሻም ገዛ ኸይዶም እቲ ዝተፈጠረ ሓቂ ድዩ ኢሎም ይሓትዎ። ሃሻም እውን ቀጥቀጥ እናበለ እዚ ናይ ሓሶት ታሪኽ ሓቂ ምዃኑ ይምስክር። ዛራ ሳራ ነጻ ምዃና ትፈልጥ እያ፣ ግን እተረጋግጸሉ ምንም ዓይነት ማስረጃ ኣይነበራን። ኣብዛ ቁሸት እዚኣ ክልተ ሰባት እንድሕር ደኣ ሓደ ነገር ጌርካ ኢሎም ተዛሪቦምኻ ምርመራ ምግባር ኣየድልን። ጥፍኣተኛ ተተባሂልካ ጥፍኣተኛ ኮይንካ ኢኻ ትርከብ። እቶም ሰብኡት እውን ኣብ ሓደ ቦታ ይእከቡ እሞ ሳራ ሕዚ እንድሕር ደኣ ዘይቀጺዕናያ እተን ካልኦት ኣንሽቲ እውን ከምኣ ስዲ ምኻድ ክጅምራ እየን ኢሎም እናተማኸሩ ይጸንሑ። ነበርቲ እታ ቁሸት ሳራ ንኽትቅጻዕ እናጨርሑ ይእከቡ። በቲ ወገን ዛራ ሳራ እንታይ ከም ዝመጻ ኣሎ ስለ ዝፈለጠት ቦርስኣን ደቃን ሒዛ ንኽትጠፍእ እናዳለየታ ትጸንሕ። ግን ሰብኡት እታ ቁሸት ነቲ ገዛ ከቢቦሞ ስለ ዝነበሩ መምለጢ ኣይረኸበትን። ሳራ መጻኢኣ እንታይ ምዃኑ ስለ ዝተረድኣ ንኽልተ ደቃ ሓደ መዓልቲ ነጻ ምዃና ከም ዝፈልጣ ቃል ኣትያ ሓቒፋ ትስዕመን። በቲ ወገን ዓሊ ነቶም ካልኦት ነበርትን ንሳራ መቐጥቀጢ ዝኸውን ደናጉል ምእራይ ይጅምሩ። ንሳራ ከም መርዓት ጻዕዳ ከዲኖም በቲ ዕዳጋ እናኹለሉ ናብቲ ትቕጽዐሉ ቦታ የምጽእዋ። ኣብኡ ምስ በጽሐት ደው ኢላ ብድፍረት ንዓሊ ትጥምቶ። ዓሊ ግን መሊሱ ክጥምታ ኣይከኣለን። ጥፍኣቱን ሕፍረቱን ንታሕቲ ክደንን የገድዶ። ግን ድማ ንደቁ ኢሉ ትኽክለኛ ነገር ከም ዝገብር ኣሎ ንነብሱ የእምን። ኣብ መንጎ እቶም ዓበይቲ ሽማግለታት ዘረባ ይጅምሩ። ሕዚ ንሳራ እትድርብይዎ እምኒ ብሓይሊ ጌርኩም ደርብይዎ። እትወቕዓ ሕድሕድ እምኒ ናይ ቁሸትና ክብርን ኩርዓትን እያ ትመልስ። ከምዚ ዓይነት ተግባር ምሕረት ከም ዘይንፈልጥ እውን መምሃሪ እዩ ኢሉ ንኽወቕዕዋ ነጊርዎም ይኸይድ። ሳራ ግን ሕዚ እውን ምንም ኣይመሰላን። ደው ኢላ ንኹላቶም ትጥምቶም እሞ፣ ካብ ቁልዕነተይ ብደንቢ ጌርኩም ትፈልጡኒ ኢኹም። ባህርያተይን ዝገብሮ ነገራትን ኣይጠፍአኩምን። ከምዚ ዓይነት ሓጢኣት ይፍጽም እየ ኢልኩም ዲኹም ትኣምኑ ኢላ ትሓቶም። ኣብዛ መዓልቲ እዚኣ እምኒ ትድርብዩለይ ሕድሕድ ሰባት እውን ናይ ሞተይ ዓብዪ ክፋል እትሕዙ ገበነኛታት ኢኹም ኢላ ትነግሮም። ግን ዘረባኣ እንከይቀጸለት እቶም ሰባት ብእምኒ ክድርብዩላ ተሃንጥዮም ምዕግርጋር ይጅምሩ። እቲ ስነ ስርዓት ክጅመር እውን ዓብዪ ጉድጓድ ይኳዓት እሞ ሳራ ክልተ ኢዳ ንድሕሪት ተኣሲራ ፍርቂ ነብሳ ትቕበር። ክልተ ደቃ ናብቲ ቦታ ክመጻ ተገዲደን እየን። ግን ኣዲኤን ክተእዊ እንከላ ንኸይሰምዓ እዝነን ብሓይሊ ይሕዛ። ኣቦኣ ከም ባህሎም ናብቲ ቦታ ይጽዋዕ እሞ ናይ መጀመርያ እምኒ ንኽድርቢ ይነግርዎ። ግን ኣቦኣ ጓለይ ኣይኮነትን፣ ጓለይ እውን ኣይነበረትን ኢሉ እሱ ከይተረፈ ይጠልማ። በቲ ኢሉ በቲ ግን ክልተ እምኒ ክድርቢ እንከሎ ክልቲኤን ይስሕተን። ኣብ መንጎ እቶም እምኒ ክድርብዩ ዝተዳለዩ ሰባት እውን ሓንቲ ሰበይቲ ዓው ኢላ እዚ ዝሰሓተቶ እምኒ ካብ ፈጣሪ ነጻ ምዃና ዝነግር መልእኽቲ እዩ። ሳራ ከምዚ ዓይነት ሓጢኣት ኣይትፍጽምን ኢላ ትዛረብ። እቲ ከንቲባ እውን ብተግባሩ ብጣዕሚ ይፈርሕ ስለ ዝጀመረ እቲ ቅጽዓት ጠጠው ከብሎ ይሙክር። ግን እቲ ዳኛ ጠጠው የብሎ። ምኽንያቱ ሕዚ እንድሕር ደኣ እዚ ነገር ፈጺሙ እቲ ናይ ባዕሉ ሓጢኣት እውን ክቕላዕ እዩ። ካሊእ ዘረባ ከይተዛረቡ ዓሊ እታ ናይ መጀመርያ እምኒ ይድርቢ እሞ ናይ ሳራ ግንባር ይወቕዖ። ከምኡ ኢሉ እውን ናይ መጀመርያ ጥብታ ደም ኣብ መሬት ትዓልብ። ደቃ እውን ምስ ካልኦት ኮይኖም ንሳራ እምኒ ምድርባይ ይጅምሩ። ሃሻም ናይ ሓሶት ቃሉ ክንደየናይ ዝኣክል ደም ከም ዘፍስስሎ ተረዲእዎ ንዝሓመመ ወዱ ሓቒፉ ካብቲ ቦታ እናጎየየ ይጠፍእ። ሳራ መን ምዃና ንምፍላጥ ክሳብ ዝኸብድ ብተደጋጋሚ ብእምኒ ይወቕዕዋ። እቲ ጻዕዳ ክዳና ብደም ጠልቅዩ። ድሕሪ ዝተወሰኑ ሰዓታት እቶም እምኒ ዝድርብዩላ ነበሩ ነበርቲ ቁሸት ደኺምዎም ጠጠው የብሉ። ዓሊ እውን ኣላ ድያ ሞይታ ንምስማዕ ቀስ ኢሉ ይቐርባ። ሳራ ከም ትትንፍስላ ምስ ፈለጠ እውን ነቶም ነበርቲ ዝበለጸ ንኸናድዶም ብሕማቕ ቃላት ከም ዝተጻረፈቶ ይነግሮም። እሶም እውን ተወሳኽቲ እምኒ ኣምጺኦም ህይወታ ክሳብ ትሓልፍ ብተደጋጋሚ ይወቕዕዋ። እቲ ምሸት ንሱ ኣንሽቲ እታ ቁሸት ንናይ ሳራ ዝተረፈ ሬሳ ተሸኪመን ናብቲ ሩባ ይወስድኦ። ብደንቢ ገይረን ሓጺበን እውን ኣብቲ ሓመድ ኩዒተን ይቐብራኣ። ኣብቲ ዝቕጽል መዓልቲ ዛራ ናብቲ ሩባ ትኸይድ እሞ ናይ ሳራ ሬሳ ብእንስሳ ተበሊዑ ይጸንሓ። ግን ነቲ ዝተረፈ ብማይ ሓጺባ ብስነ ስርዓት ቀቢራቶ ትምለስ። ናብ ትኽክለኛ ሰዓት እንትንምለስ እውን ዛራ ንፍሬድ ሙሉእ ንሙሉእ ታሪኽ ነጊራ ትውድእ። ፍሬድ እውን ብሓዘን ተመሊኡ እዚ ታሪኽ እዚ ንዓለም ሙሉእ ከም ዝዝርግሖ ቃል ይኣቲ። ነበርቲ እታ ቁሸት ጠጠው ከብልዎ ከም ዝምክሩ ስለ ዝፈለጠ እውን እታ ካሴት ንዛራ ንኽትሓብኣ ይህባ። ኣብ ተመሳሳሊ ሰዓት ዓሊ ካብታ ኣብ ጥቕኦም ነበረት ቁሸት ይምለስ። ነታ ጓል 15 ዓመት ቆልዓ ክምርዓያ ኣይከኣለን። ምኽንያቱ ነቦኣ ኣብ ሰዓቱ ከድሕኖ ስለ ዘይከኣለ ናይ ሞት ፍርዱ ኣርኪብዎ። ሃሻም ተግባሩ ክንደየናይ ዝኣክል ጌጋ ምንባሩ ተረዲእዎ ነብሱ ንኽቐለሉ ነቲ ዳኛ ሓስዩ ከም ዝተዛረበ ይነግሮ። እቲ ከንቲባ እውን ክንደየናይ ዝኣክል ሓጢኣት ከም ዝነበሮ ንምሽፋንን ነብሱ ንምውጻእን ገፍገፍ ምባል ይጅምር። ፍሬድ ካብታ ቁሸት ወጺኡ ክኸይድ እናተዳለየ እንከሎ እውን ሽማግለታትን ህዝብን እታ ቁሸት ኣብ መንገዲ ጸኒሖም ይሓጽርዎ። ምንም ዓይነት ማስረጃ ሒዙ ንኸይወጽእ እውን ኩሉ ንብረቱ ይሰብሩሉ። ግን ከይተሳኽዐሎም ይተርፍ። ምኽንያቱ ንፍሬድ ምንም ኣይገብርን ኢሎም ናብ መኪንኡ ተሰቒሉ እናኸደ ክርእይዎ እንከለዉ፣ ዛራ ሓቢኣታ ነበረት ካሴት ተቐቢላቶ ሒዝዋ እናኸደ ክርእዩ እንከለዉ ብጣዕሚ ይድንግጹ። ፍሬድ ብፍጥነት ካብታ ቁሸት ርሒቑ ክኸይድ እንከሎ፣ ዛራ ኢዳ ንላዕሊ ትገብር እሞ ዓው ኢላ እቲ ሓቂ ዓለም ምሉእ ክፈልጦ እዩ እናበለት ብኹርዓት ትዛረብ።